ቅዱስ ቅዱስ ሕያዋይ ዝኾንካ እግዚኣብሔር ኣቦ ነመስግነካ ኣለና። ስለ ኩሉ ዝገበርካልና እግዚኣብሔር ኣቦ ተመስገን። ብሰላም እውን እግዚኣብሔር ኣቦ ናብዚ ዘምጻእካና ነመስግነካ ኣለና። እዚ ንጅምሮ ዘለና ፕሮግራም እውን እግዚኣብሔር ኣቦ ንዓኻ እግዚኣብሔር ኣቦ ኣብ ዝፋንካ ነቕርቦ ኣለና። መዝሙርና ክትባርኽ እግዚኣብሔር ኣቦ፣ ቃልና ኩሉ ጸሎትና ክትባርኽ እግዚኣብሔር ኣቦ ንልምነካ ኣለና። ንዝመጽእ ዘሎ ግዜና እግዚኣብሔር ኣቦ ንስኻ ሓሊፍካ ክትጸንሕ እግዚኣብሔር ኣቦ ንልምነካ ኣለና። ስለ ኩሉ እግዚኣብሔር ኣቦ ነመስግነካ ኣለና። ሃሌሉያ፣ ሃሌሉያ። እግዚኣብሔር ኣቦ ብበረኸትካ ንንቀሳቐስ ሰባት እግዚኣብሔር ኣቦ ነመስግነካ ኣለና ስለቲ ኩሉ ሓይልኻ፣ ጸጋኻ፣ በረኸትካ ብምሉእ እግዚኣብሔር ኣቦ ክሳብ ሕጂ ደው ኢልና ዘለና ሳላኻ ነመስግነካ ኣለና። ሃሌሉያ፣ ሃሌሉያ። ተመስገን እግዚኣብሔር ኣቦ። ሃሌሉያ፣ ሃሌሉያ። እግዚኣብሔር ኣቦ ብበረኸት ህይወትና እናጽገብካ እግዚኣብሔር ኣቦ ሃሌሉያ ነመስግነካ ኣለና። ሃሌሉያ። ሃሌሉያ። ብበረኸት ቤቱ ህይወተይ እናጽገበ የንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም ኣእዳውኩም ኣልዕሉ ባርኹ ኣምላኽኩም። ኣእዳውኩም ኣልዕሉ ባርኹ ኣምላኽኩም። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ደላይ ሰናየይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ደላይ ሰናየይ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ ኣብ ርእሲ ጸላእተይ እነሆ ደው ኢለ፣ ኣብ ርእሲ ጸላእተይ እነሆ ደው ኢለ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ደላይ ሰናየይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ደላይ ሰናየይ። ብበረኸት ቤቱ ህይወተይ እናጽገበ የንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም ኣእዳውኩም ኣልዕሉ ባርኹ ኣምላኽኩም። ኣእዳውኩም ኣልዕሉ ኣምላኽኩም ባርኹ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ደላይ ሰናየይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ደላይ ሰናየይ። እዩ ውሽጠይ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። ኣሃሃ፣ የሱሰይ ማሪኹኒ እዩ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጠይ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። ኣሃሃ፣ የሱሰይ ማሪኹኒ እዩ። ብፍቕርኻ ዝተማረኹ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸሎ ዘበለ ክትወስደኒ፣ ክትስሕበኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካየ ወሲነ ዘለኣለም ምንባር። ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካየ ወሲነ ዘለኣለም ምንባር። ንስኻ ናይ ዘለኣለም ህይወት ቃል ኣሎካ፣ ካባኻ እሞ ናበይ ክኸይድ እየ? ካብ ኣብ ድንኳን ረሲኣን ምቕማጥሲ ኣብ ቤትካየ ወሲነ ዘለኣለም ምንባር። ብፍቕርኻ ዝተማረኹ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸሎ ዘበለ ክትወስደኒ፣ ክትስሕበኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጠይ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። ኣሃሃ፣ የሱሰይ ማሪኹኒ እዩ። ኣብ ትሕቲ እግርኻ ክቕመጥ ገይሩኒ እዩ። ኣሃሃ፣ የሱሰይ ማሪኹኒ እዩ። ብፍቕርኻ ዝተማረኹ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸሎ ዘበለ ክትወስደኒ፣ ክትስሕበኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ኣብ ክንዲ ዝገበርዎ ዝመውት የለን፣ ንዝጸረፍዎ እውን ዝምርቕ የለን። ገና ሓጥእ ከለኹ ብምማትካ፣ እታ ኣባይ ዘላትካ ፍቕሪ ገሊጽካ። ገና ሓጥእ ከለኹ ብምማትካ፣ እታ ኣባይ ዘላትካ ፍቕሪ ገሊጽካ። ኣብ ክንዲ ሕማቕ ዝገበርዎ ዝመውት የለን፣ ንዝጸረፍዎ እውን ዝምርቕ የለን። ገና ሓጥእ ከለኹ ብምማትካ፣ እታ ኣባይ ዘላትካ ፍቕሪ ገሊጽካ። ብፍቕርኻ ዝተማረኽኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትስሕበኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ክንደይ ከይጽብቕ ትርኢትካ፣ ገጽካ የንጸባርቕ ንዝረኣየካ፣ ንዝረኣየካ። ኣእጋርካ ከም ኣብ ሓጉዶ ዝረሰነ ኣስራዚ እዩ፣ ኣዒንትኻ እውን ሃልሃልታ ሓዊ እዩ። ተማሪኹ ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተማሪኹ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ውኖይ፣ ውኖይ ቀልበይ፣ ቀልበይ ምሳኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። እንሆ ፍትወይ ጽቡቕ ኢኻ፣ ዘጽብቕ ጽምኢ እውን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ድምጽኻ። ሓለፋ ወይኒ ክንዶይ ፍቕርኻ፣ ተማሪኹ ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ኣብ ማእከል ኣእዋም ዱር ከም ዕምበባ ፈታዊ በይንኻ ኣሎካ ሓለፋ፣ ኣሎካ ሓለፋ። ፍትወይ ናተይ ኢኻ ኣነ ድማ ናትካ። ጥዒሙኒ ኣሎ ማሪኹኒ ፍቕርኻ። ተማሪኹ ልበይ ብኣኻ፣ ልበይ ንስኻ፣ ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። እንሆ ፍትወይ ጽቡቕ ኢኻ፣ ዝፈስስ ቅብኢ እውን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ድምጽኻ። ሓለፋ ወይኒ ክንዶይ ፍቕርኻ፣ ተማሪኹ ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። መሲጥካዮ ኣሎ ልበይ፣ ልበይ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። መሲጥካዮ ኣሎ ውኖይ፣ ውኖይ ቀልበይ ምሳኻ። ብበረኸት ቤቱ ህይወተይ ናጽገበ፣ የንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም፣ ኣእዳውኩም ኣልዕሉ፣ ባርኩ ኣምላኽኩም። ኣእዳውኩም ኣልዕሉ፣ ባርኩ ኣምላኽኩም። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ደላይ ሰናይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ደላይ ሰናይ። እቲ ንህይወተይ ጽቡቕ ዝሓስበላ፣ ካባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ፣ ኣብ ርእሲ ጸላእተይ እነሆ ደው ኢለ፣ ኣብ ርእሲ ጸላእተይ እነሆ ደው ኢለ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ደላይ ሰናይ። ኣምላኸይ፣ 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 ደላይ ጽቡቐይ። ኣምላኸይ፣ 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 ደላይ ሰናይ። ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጠይ ሰጢሙ ኣብ ትሕቲ እግርኻ ክቕመጥ ገይሩኒዩ። ኣሃሃ የሱሰይ ማሪኹኒዩ ኣብ ትሕቲ እግርኻ ክቕመጥ ገይሩኒዩ። ኣሃሃ የሱሰይ ማሪኹኒዩ። ብፍቕርኻ ዝተማረኹ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብ ትኸዶ ዘበለ ክትወስደኒ፣ ክትስሕበኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ኩሉ ክብሪ ንስምካ። ሃሌሉያ። ንጽሊ ኢና ሓጺር ጸሎት። ቀጺልና ኣብቲ መደብና ክንከይድ ኢና። ኣምላኽና ነመስግነካ ኣሎና በዚ ድሕሪ ቀትሪ እዚ። እግዚኣብሔር ኣብ ዕድሜና እዛ መዓልቲ እዚኣ ስለ ዝወሰኽካ፣ ዘይግባኣና ምሕረትካ ስለ ዝሃብካና ክብሪ ንኣኻ ንበካ ኣሎና። ወእግዚኣብሔር ኣምላኽና ገጽና ናባኻ ነልዕል። ሓይልና ንስኻ ኢኻ፣ ሞጎስና ንስኻ ኢኻ። ዘላለም ዘይትልወጥ ኣምላኽ፣ ኪዳንካ ዘይትቕይር፣ ፍቕርኻ ዘይልወጥ ሓያል ኣምላኽ፣ ብሩኽ ኣምላኽ፣ ሰናይ ኣምላኽ፣ ወእግዚኣብሔር ኣምላኽና ክሳዕ እዚ እዋን እዚ ዘታተኻና ዝረዳእካና፣ ብዘገርም ጉስነትካ ዝጓሰኻና እግዚኣብሔር ኣምላኽና ስምካ ንባርኾ ኣለና። ንባርኸካ እግዚኣብሔር። ወእግዚኣብሔር ኣምላኽና ከምታ ዘለናያ ከየመሳመስና ናባኻ ንመጽእ ኣሎና። ኣብ ቅድሜኻ ድኻምና ይኹን ብርታዔና ክሕባእ ኣይክእልን። ኩሉ ኣብ ቅድሜኻ ከም ጸሓይ ቀትሪ ቁልዕን ጋህ ዝበለን እዩ እግዚኣብሔር። ከምታ ዘለናያ ምስ ድኻምና ንመጽእ። ምሕረትካ ተኣሚንና ናባኻ ንመጽእ። ፍቕርኻ ተኣሚንና ናባኻ ንመጽእ እግዚኣብሔር። እግዚኣብሔር ብሳህልኻ ብጽሓና። ብዓቢ ምሕረትካ ብጽሓና እግዚኣብሔር። ከምቲ ምብራቕ ካብ ምዕራብ ዝርሕቕ ንኣበሳና ካባና ኣርሓቖ ጽሑፍ እዩ እሞ፣ ኩሉ ድኻምናን ኣበሳናን ዝጠብቀና ዘበለን ብምሉኡ ካባና ከተርሕቖ፣ ወእግዚኣብሔር ኣምላኽና ብሞገስካ ክትርእየና፣ ፍቕርኻ ክትርእየና እግዚኣብሔር ኣምላኽና፣ ሕጂ እውን ደጊምካ ሓይሊ መንፈስካ ከተፍስስ፣ ጸጋኻ ከተፍስስ፣ ኣብ ማእከልና እግዚኣብሔር ምሕዋይ ክኸውን፣ ፈውሲ ክኸውን፣ ምጽንናዕ ክኸውን፣ እግዚኣብሔር ብመስመር ዝከታተሉ ዘለውን ኣብ ቤትካ ዘለውን ብናትካ ህላውነት ክትንከፉ፣ ብምጽንናዕካ ክብጽሑ፣ ብፈውስኻ ክብጽሑ፣ እግዚኣብሔር ኣምላኽና ብፍሉይ ነገር መጽእ ብስም ኢየሱስ ንጽሊ ኣሎና። ንቓልካ ኣብ ማእከልና ኣፍስሶ፣ ንቓልካ ትግሃሉ። ብቓልካ ኢኻ ትፍውስ፣ ብቓልካ ኢኻ ተድሕን፣ ብቓልካ ኢኻ ለውጢ ተምጽእ እሞ እግዚኣብሔር ቃልካ ለኣኸልና። ቃልካ ትልእኽ እሞ እግዚኣብሔር ይፍጠሩ፣ ጽሑፍ እዩ ቃልካ ለኣኽ። ህያው ዝገብር ቃልካ፣ ዝፍውስ ቃልካ፣ ዘድሕን ቃልካ፣ ዝፈትሕ ቃልካ፣ ብርሃን ኮይኑ ዝመርሕ ቃልካ እግዚኣብሔር ከም ጠልን ከም ዝናምን ኮይኑ ኣብ ልዕሊ ህዝብኻ ይውረድ። እግዚኣብሔር ኣምላኽና ብርኽቲ ምሸት ግበረልና። እዛ ምሸት እዚኣ መዓልቲ ሓጎስ ትኹነልና፣ ምሸት ምጽንናዕ ትኹነልና፣ ምሸት መንፈስ ቅዱስ ምልኣትን ንርእየላ ትኹነልና፣ ምሸት ምጽንናዕ ትኹነልና። እግዚኣብሔር ዓይንናን ልብናን ኩሉ እግዚኣብሔር ኣምላኽና ብመንፈስ ቅዱስ ዝበርሃሉን ዝኽፈተሉን ምሸት ግበረልና። ወኣምላኽና ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን። ኣምልኾና ተቐቢልካዮ፣ መዝሙርና ተቐቢልካዮ፣ ምስጋናና ተቐቢልካዮ ኢኻ። እግዚኣብሔር ኣምላኽና ኣኻ ዝሪኡ ደው ኢሎም ዘመስግኑኻ ዝዝምሩልካ ባሮት ስለ ዘለውኻ እግዚኣብሔር ኣመስግነካ ኣለኹ። ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ጎይታ ተመስገን ብሽም ኢየሱስ። ኣሜን። ክብሪ ንእግዚኣብሔር። ኩልኹም ከመይ ቀኒኹም? ኣብ ውሽጢ ህንጻ ቤት መቕደስ ዘለኹም፣ ኣብ መስመር ብመስመር ትከታተሉ ዘለኹም ከመይ ቀኒኹም? ከመይ ኣለኹም? ኣብ ዘዘለኹሞ ኣብ ርሑቕ ይኹን ኣብ ቀረባ ዘለኹም እግዚኣብሔር ምሳኹም ይኹን። እቲ ኩሉ ከኣሊ ኣምላኽ ብሓለውኡ ይሓልውኩም፣ ጉስነትኩ ድማ የሰኒኹም ክብል ይፈቱ። እግዚኣብሔር ይባርኽኩም። ኣብቲ መደባዊ ኣገልግሎት ናብቲ ንመሃሮ ተኸታታሊ ትምህርትና ክንኣቱ ኢና። ኣብቲ በጺሕናዮ ዘለና ብዛዕባ ብኺዳን ተወፊኻ ንእግዚኣብሔር ምስዓብ፣ ብኺዳን ተወፊኻ ንእግዚኣብሔር ምግልጋል፣ ወደ መዝሙር ዝብል፣ እቲ ወደ መዝሙር ኮይንካ ክትነብር ከለኻ ብኺዳን ከም እትነብር ኢና ርኢና። ስለዚ ብቐጻሊ ክንሪኦ ዝጸናሕና ብኺዳናዊ ተወፋይነት ወደ መዝሙር እንታይ ይገብር ዝብል ብመሰረት መጽሓፍ ቅዱስ ክንርኢ ቀኒና ኣሎና። ብኺዳን ተወፍዩ ንቓል እግዚኣብሔር ዘንብብ፣ ንቓል እግዚኣብሔር ዘጽንዕ፣ ንቓል እግዚኣብሔር ዝምርምር፣ ከምቲ ቓል እግዚኣብሔር ዝብሎ ክነብር ከኣ ጸዓት ዝገብር ዝጽዕት ምዃኑ ወደ መዝሙር ብኺዳን ተወፍዩ ንቓል ኣምላኽ ከም ዝምገቦ ርኢና። ከምኡ እውን ጸሎት ተወፍዩ ወደ መዝሙር ኩሉ ግዜ ብግዚኡን ብዘይግዚኡን ብጸሎት ከም ዝተግህ ርኢና። ነዚ ኣብነት ክኾነና ህይወት የሱስ ክርስቶስ ከመይ ከም ዝነበረ ናይ ጸሎት ህይወቱ፣ የሱስ ክርስቶስ ዝመሃሮ ብዛዕባ ጸሎት ኩሉ ብጥንቃቐ ሓደ ብሓደ ኣብ ሓድሽ ኪዳን ዘሎ ርኢናዮ ኣለና። ከምኡውን ናይ የሱስ ክርስቶስ ምስ ወዳእና ናይ ደቀ መዛሙርቱ ናይቶም ሃዋርያት ናብርኦም፣ ብፍላይ እቲ ናይ ጸሎት ህይወቶም ከመይ ከም ዝነበረ፣ ብዛዕባ እንታይ ከም ዝጸለዩ፣ ከመይ ይመላለሱ ከም ዝነበሩ ኣጸቢቕና ርኢናዮ ኣሎና። ብዛዕባ እንታይ ይጽልዩ ነይሮም እቶም ሃዋርያት እውን ርኢና። ኣብ መወዳእታ ዝረኣናዮ ናይ ሃዋርያት ጸሎት ስለተን ዘገልግልወን ነፍሳት፣ ስለተን ናብ ጎይታ ዘምጽወን ነፍሳት፣ ስለ ቤተ ክርስቲያን ይጽልዩ ከም ዝነበሩ፣ ብጾምን ብጸሎትን ይተግሁ ከም ዝነበሩ ርኢና ማለት እዩ። ሕጂ ካብ ጸሎት ሓሊፍና ድማ ኣብቲ ቀጻሊ ዘሎ ወደ መዝሙር ብኺዳናዊ ተወፋይነት ኣብ ምህናጽ ሕብረት ኣሕዋት ግዜ ዘጥፍእ ልማድ ከም ዘለዎ ኢና ክንርኢ። ወደ መዝሙር ኣብ ሕብረት ኣሕዋት፣ ኣብቲ ኮኖንያ፣ ኣብቲ ፌሎውሺፕ ናይ ኣሕዋት፣ ኣብቲ ሕብረት ኣሕዋት ተጸንቢሩ፣ ኣብ ሕብረት ኣሕዋት ኮይኑ ንምህናጽ ኣሕዋት ዝጽዕት፣ ንምህናጽ ኣሕዋት፣ ንምህናጽ ሕብረት ጻዕሪ ከም ዝገብር ተወፍዩ ማለት እዩ። ነቶም ኣብ ከባቢኡ ዘለዉ ኣሕዋቱ ንበረኸት ክኸውን ይጽዕት፣ ንበረኸት ድማ ይኸውን፣ ንምህናጽ ድማ ይኸውን ማለት እዩ። ወደ መዝሙር ኣብ ምህናጽ እዩ ዝስለፍ፣ ኣብ ምፍራስ ኣይኮነን ማለት እዩ። ስለዚ ወደ መዝሙር ጎይታ፣ ተመሃራይ ጎይታ፣ ሰዓቢ ጎይታ ኣብ ማእከል ሕብረት ኮይኑ ንምህናጽ እቲ ሕብረት ዝጽዕት ምዃኑ ኢና ክንርኢ፣ በብሓደ ክንርኢ ኢና። መጀመርያ ሓንቲ ክፍሊ ካብ መጽሓፍ ቅዱስ ከንብብ እሞ ድሕሪኡ እንታይ ከም ዝብል ክንርኢ ኢና። እቲ ወደ መዝሙር ማለት ብኪዳናዊ ተወፋይነት ኣብ ምህናጽ ሕብረት ኣሕዋት ጸዓት ከም ዝገብር፣ ግዜ ከም ዝወስድ ክንርኢ ኢና። ወንጌል ዮሃንስ ምዕራፍ 13 ካብ ጥቕሲ 13 ጀሚርና ክንሪኦ ከለና፣ ጎይታናን መድሓኒናን የሱስ ክርስቶስ ነቶም ሃዋርያት፣ ነቶም 12 ደቂ መዛሙርቲ ዝተዛረቦም ዝመሃሮም ትምህርቲ ኣሎ። ሓንቲ ጥቕሲ ካብ ጥቕሲ 13 ሰጋዕ ጥቕሲ 15 ዘላ ንግዚኡ ከንብባ እየ እሞ፣ ደሓር ግን ካብ ጥቕሲ 3 ጀሚረ ከንብቦ እየ። እቲ ቃል ኣምላኽ ከምዚ ይብል፣ "ንስኻትኩም መምህርን ጎይታን ትብሉኒ ኣለኹም፣ ኣነ ኸኣ ከምኡ እየ እሞ ጽቡቕ በልኩም። ኣነ መምህርን ጎይታን ክንሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ፣ ንስኻትኩም እውን ከምኡ ኣእጋር ሓድሕድኩም ክትሓጽቡ ይግብኣኩም እዩ" ይብል። እዚ ጥቕሲ እዚ ንሕና ከም ውሉድ ኣምላኽን ከም ስድራ ቤት ኣምላኽን ኣብ ንሓድሕድና ክንገብሮም ዝግብኣና ነገራት እንታይ ከም ዝኾነ ዝነግር ጥቕሲ እዩ። ብሓንሳእ ክንነብር ከለና ኣብ ንሓድሕድና እንታይ ክንገብር ከም ዘሎና ከም ሰዓቢ ክርስቶስ ይነግረና ኣሎ። ንሕና ከም ሰዓብቲ ክርስቶስ፣ ከም ደቂ መዛሙርቲ ጎይታ፣ ካብ ንርእሰይ ይጥዓመኒ ዝብል ባህሪ ወጺእና፣ ካብ ንዓይ፣ ናተይ፣ ኣነ ዝብል ስሱዕ ባህርያት ወጺእና፣ ናብ ሓወይ ካባይ ይበልጽ ዝብል ባህሪ ወይ ከኣ ንኻልኦት ምግልጋል ዝብል ባህሪ ክንሰጋገር ዝምዕድ ጥቕሲ እዩ እዚ ዘንበብናዮ ክፍለ ጽሑፍ። እቶም 12 ደቂ መዛሙርቲ ጎይታ ብኣነ ይበልጽ፣ ኣነ እባ ይበልጽ ብዝብል ባህሪ ትዕቢት ተታሒዞም ስለ ዝነበሩ፣ ንሓድሕዶም ከም እተሰሓሓቡን ከም እተኸራኸሩን መጽሓፍ ሓድሽ ኪዳን የዘንትወልና እዩ። ጎይታናን መድሓኒናን የሱስ ክርስቶስ እዚ ምስ ረኣየ፣ ኣነ እባ ይበልጽ፣ ኣነ እባ ይበልጽ ዝብል ናይ ምግልጋል መንፈስ ዘይብሎም፣ እቲ ሓደ ነቲ ሓደ ክሃንጾ ዝብል ሓሳብ ካብኦም ተወሲዱስ፣ ኣነ ካብ ሓወይ ይበልጽ፣ ኣነ እባ ይብርትዕ፣ ኣነ እባ ካብኡ ዝሓሽኩ እየ፣ ኣነ ኣብቲ ላዕሊ ክኸውን እየ፣ ሓወይ ከኣ ኣብ ትሕተይ ክኸውን እዩ ዝብል መንፈስ ወሪርዎም ስለ ዝነበረ፣ ጎይታናን መድሓኒናን የሱስ ክርስቶስ ድማ እዚ ምስ ረኣየ፣ ዘይርስዕዎ ትምህርቲ እዩ ምሂርዎም። ክርስትያን ምዃን፣ ወደ መዝሙር ምዃን ኣብ ላዕሊ ናይ ምዃን ነገር ኣይኮነን። ወደ መዝሙር ምዃን ማለት ካብ ኣሕዋትካ ናይ ምብላጽ ነገር ኣይኮነን። ኣነ በልጽ ዝብል ነገር፣ ኣነ በልጽ ዝብል ኣምር የብሉን። እቲ ቃል እንተርኢናዮ፣ እቶም ደቂ መዛሙርቲ ካበይ ተበጊሶም ኣብ ንሓድሕዶም ምክርኻር ከመይ ኢሉ ከም ዝኣተወ፣ እቲ ጽሑፍ ክንምርምሮ ከለና ኣብ ናይ ሓድሽ ኪዳን፣ ኣደ ዮሃንስን ያዕቆብን ሰይቲ ዘበዴዎስ ማለት እዩ፣ ንኽልቲኦም ደቃ ሒዛ መጺኣ፣ ኣብ ጎይታ እልምነካ ኣለኹ ድሌት ልበይ ክትገብረለይ። እንታይ እዩ ድሌት ልብኺ ምስ በላ ግና፣ ዮሃንስን ያዕቆብንሲ ሓደ ብየማንካ ሓደ ብጸጋምካ ኮይኖም ኣብ ዝፋን ክቕመጡ ክኸብሩ ደሊ ኣለኹ ኢላቶ። ጎይታ ዝመለሰላ መልሲ፣ እትልምንዎ ኣይትፈልጡን ኢኹም፣ ትልምንዮ ዘለኽስ ኣይትፈልጥን ኢኺ ኢሉ። ስለዚ ጴጥሮስን ዮሃንስን፣ ጴጥሮስን ያዕቆብን ከኣ እዚኣ ደልዮማ። ኣብታ ዝፋን ልዕል ክብሉ፣ ልዕሊ ኣሕዋቶም ክኾኑ፣ ብሉጻት ኮይኖም ክረኣዩ፣ ኣብ ዝፋን ክቕመጡ፣ ገዛእቲ ኣሕዋቶም ክኾኑ፣ ኣዘዝቲ ናይቶም ካልኦት ደቂ መዛሙርቲ ክኾኑ ኣብ ልቦም ስለ ዝሓደረ፣ ንሕና ኢና ንበልጽ ኢሎም። ጴጥሮስ ከኣ መጺኡ ከኣ ኣይኮነን ኣይፋል፣ ኣነ እየ ዝበልጽ ካባኻትኩም። በቲ ሓደ ወገን ከኣ ይሁዳ መጺኡ ኣነ እየ ዝበልጽ፣ ታዲዮስ መጺኡ ኣነ እየ ዝበልጽ፣ ኣነ እባ በልጽ፣ ኣነ እባ በልጽ ክበሃሉ፣ ኣነ እየ ምስ ጐይታ ኣብቲ ዝፋን ዝቕመጥ፣ ንስኻ ኣይኮንካን ተባሂሎም ክከራኸሩን ክሰሓሓቡን እዮም ጀሚሮም ማለት እዩ። ኣነ እባ ትሕት እብል ዝብል ዋላ ሓደ ትሕትና ዝገብር ኣይነበሮምን። ጐይታ የሱስ ነዚ ባህሪ ናይ ትዕቢት፣ ነዚ ባህሪ ናይ ኣነ በልጽ ዝብል ባህሪ ንዘለኣለም ዘይርስዕዎ መገዲ ገይሩ ክምህሮም እዩ መዲቡ ማለት እዩ። እዚ ኣብ ምዕራፍ 13 ንሪኦ፣ ካብ ጥቕሲ 4 ጀሚርና እንተንቢብናዮ፣ ጐይታ የሱስ ምግልጋል ከም ዝኾነ እቲ ጻውዒቶም፣ ትሕት ምባል ከም ዝኾነ እቲ ጻውዒቶም ምእንቲ ክምህሮም ኢሉ፣ ኣብ ጥቕሲ 4 ምዕራፍ 13 ምስ ከድና፣ ካብ ድራር ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ ተዓጥቀ፣ ደሓር ማይ ኣብ ገበራ ኣዕሪቑ፣ ኣእጋር ደቂ መዛሙርቱ ክሓጽብን በቲ እተዓጥቆ ዓለባ ገይሩ ክደርዝን ጀመረ። ሽዑ ናብ ስምዖን ጴጥሮስ መጸ፣ ንሱ ኸኣ፣ "ጐይታይ፣ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። የሱስ መሊሱ፣ "ነቲ ኣነ ዝገብሮ ንስኻ ሕጂ ኣይትፈልጦን፣ ድሕርዚ ግና ክትፈልጦ ኢኻ" በሎ። ጴጥሮስ ከኣ፣ "ንዘለኣለም ኣእጋረይ ኣይትሓጽበንን ኢኻ" በሎ። የሱስ ከኣ፣ "ኣነ እንተ ዘይሓጸብኩኻስ ምሳይ ግደ የብልካን" ኢሉ መለሰሉ። ስምዖን ጴጥሮስ ድማ፣ "ጐይታይ፣ ኣእዳወይን ርእሰይን ድማ እምበር ኣእጋረይ ጥራይ ኣይኮነን" በሎ። የሱስ ከኣ፣ "እቲ እተሓጽበ ኵልንትናኡ ንጹህ እዩ እሞ፣ ብጀካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከኣ ንጹሃት ኢኹም፣ ግናኸ ኵልኻትኩም ኣይኮንኩምን" በለ። ነቲ ዘትሕዞ ይፈልጦ ነበረ እሞ፣ ስለዚ እዩ "ኵልኻትኩም ንጹሃት ኣይኮንኩምን" ዝበለ። ከምዚ ገይሩ ኣእጋሮም ምስ ሓጸቦም፣ ክዳውንቱ ተኸዲኑ ከም ብሓድሽ ተቐሚጡ፣ "እዚ ዝገበርኩልኩምሲ ትፈልጥዎ ዶ ኣለኹም?" በሎም። "ንስኻትኩም መምህርን ጐይታን ትብሉኒ ኣለኹም፣ ኣነ ኸምኡ እየ እሞ ጽቡቕ በልኩም። ኣነ መምህርን ጐይታን ክንሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም እውን ከምኡ ኣእጋር ሓድሕድኩም ክትሓጽቡ ይግብኣኩም እዩ" ኢሉ ይምህሮም። የሱስ ክርስቶስ ነቲ ዝነበረ መንጎኦም ክርክር ክምልሶ ከሎ፣ እሱ ጐይታ ክንሱ፣ መምህር ክንሱ፣ ክዳውንቱ ኣውጺኡ፣ ማይ ባዕሉ ተሸኪሙ ኣምጺኡ፣ ገበራ ገይሩ፣ ኣብ ገበራ ማይ ኣዕሪቑ፣ ኣእጋር ሓድሕዶም ኣብ ትሕቲኦም ወሪዱ፣ ኣእጋሮም ክሓጽቦም ከሎ ንምርኣዩ እውን ዘደንቕ ነገር እዩ። እቲ ጐይታ ሰማይን ምድርን፣ እቲ ኩሉ ኣብ ዓለም ዘሎ ዝረአን ዘይፈጠረን፣ ዝረአን ዘይረአን ዝፈጠረ ወዲ ኣምላኽ የሱስ ክርስቶስ እግሪ ደቂ መዛሙርቱ ውርድ ኢሉ ኣእጋሮም ክሓጽብ ምርኣይ ዘደንቕ እዩ። ሓሊፉ እኳ ደኣ ኣእጋር ይሁዳ እውን፣ ሰይጣን ኦረዲ ዛጊት ኣብ ልቡ ኣትዩስ ንዕኡ ክሸጦ፣ ንየሱስ ክርስቶስ ን30 ቅርሺ ክሸጦ ወዲእዎ ከም ዘሎ እናፈለጠ ጐይታ ኣብ ትሕቲ ኣእጋሩ ወሪዱ ኣእጋር ይሁዳ ኣስቆሮታዊ እውን ከም ዝሓጸበ ኢና ንርኢ። እቲ ዋና ዕላማ ጻውዒቶምሲ ኣብ ስልጣን ክቕመጡ፣ ብሉጻት ኮይኖም ክረኣዩ፣ ሓደ ካብ ሓደ ክበልጽ ዘይኮነስ፣ እቲ ዕላማ ምጽውዖም ምግልጋል ንሓድሕዶም፣ ምግልጋል ንኻልኦት ከም ዝኾነ እዩ ዝነግሮም ዘሎ። ኣይፋልኩምን ተመለሱ፣ ከምኡ ኣይኮነን። ብሉጻት ክትኮኑ ኣይኮንኩም ተጸዊዕኩም፣ ሓደ ካብ ሓደ ኣይበልጽን እዩ። ብሉጻትን ናኾም መሲልኩም ክትረኣዩ ኢልኩም ምክርኻር ኣየድልየኩምን እዩ። እሱ ኣይኮነን እቲ መገዲ። እቲ መገዲ ከርእየኩም ኢሉ ኣእጋሮም ምስ ሓጸበ ኮፍ ኢሉ፣ ክዳኑ ተኸዲኑ፣ እቲ ዓለባ ተጠቕሊልዎ ዝነበረ፣ ተዓጢቕዎ ዝነበረ ውሪዱ፣ ክዳኑ ተኸዲኑ ኮፍ ምስ በለ ብድራር፣ እዚ ዝገበርክዎስ ኣስተውዒልኩምሉ ዶ ኣለኹም? ኣነ መምህርን ጎይታን እየ። መምህርን ጎይታን ኢልኩም ክትጽውዑኒ ትኽክል ኣለኹም። መምህርን ጎይታን እየ። መምህርን ጎይታን ክንሰይ ግና ኣእጋርኩም ካብ ሓጸብኩ፣ ውርድ ኢለ፣ ትሕት ኢለ ካብ ሓጸብኩ፣ እዚ ንዓኻትኩም መርኣይ ክኸውን እህበኩም ኣለኹ ኢሉ ኣብነት ሂብዎ። እዚ ብጣዕሚ ዘገርም ምስላ እዩ ጎይታ የሱስ ክርስቶስ ዝመሃሮምን ዝገበሮን። ኣእጋር ናይ ሰባት ጫማ እናውጻእና ክንሓጽብ ኣይኮነን እቲ ዕላማ። ወሪድካ እግሪ ናይ ምሕጻብ ኣይኮነን። ናይ እግሪ ወሪድካ ናይ ምንብርካኽ ብርክኻ ሰውነትካ ናይ ምትሓት ኣይኮነን። ናይ ልቢ ምትሓት እዩ። ናይ ውሽጢ ምትሓት እዩ። ብሓሳብካሲ ከመይ ኢኻ ብእግርኻ ደኒንካ እግሪ ሰብ እናሓጸብካ እውን ብልብኻ ዕቡይ ክትከውን ይከኣል እዩ። ጎይታናን መድሓኒናን የሱስ ክርስቶስ ዝምህሮም ዘሎ፣ እቲ ንመወዳእታ ክርስዕዎ ዘይደልዮ ዘሎ፣ ኣብ ውሽጦም ትሑታት ክኾኑ እዩ። ኣብ ውሽጦም ናይ ምግልጋል መንፈስ ክህልዎም እዩ። ኣገልገልቲ ክኾኑ፣ ንኻልእ ዝሓስቡ፣ ንኻልእ ዝሃንጹ ደኣ እምበር ብዛዕባ ርእሶም ዝሓስቡ፣ ናይ ርእሶም ጥራይ ዝዓጦም፣ ናይ ርእሶም ጥራይ ክገብሩ ዝደልዩ ኮይኖም ከይተርፉ፣ ካብቲ ንዓይ ዝብል፣ ኣነ ዝብል፣ ኩሉ እቲ መንነት ናቶም ጥራይ፣ ንዕኦም ዝኸውን ጥራይ፣ ዝሕሾም ጥራይ እናሓሰቡ፣ ንዕኦም ጥራይ ከይሓስቡ ካብኡ ክወጹ፣ ካብኡ ወጺኦምሲ ንኻልኦት በረኸት ክኾኑ፣ ንኻልኦት ንምድሓን ክኾኑ፣ ንኻልኦት ንምህናጽ ምእንቲ ክኾኑ እዩ እዚ ትምህርቲ እዚ ዝመሃሮም። እቶም 12 ደቂ መዛሙርቲ ኣብታ ሰዓት እቲኣ መንፈስ ምግልጋል ዝብል ቅዱስ ባህሪ ኣርሒቖም፣ ኣብ ንሓድሕዶም ሓለቓታትን ጎይቶትን ክኾኑ እዮም ተመንዮም። በዚ ምኽንያት ድማ እዩ ኣብ ማእከሎም ክርክርን ባእስን ዝኾነ። መብዛሕትኡ ግዜ ኣብ መንጎ ኣሕዋት ክርክርን ባእስን ዝኸውን መዓስ እዩ እንድሕር ኢልና፣ ርእስኻ ኣዕቢኻ ክትርኢ ክትጽዕር ከለኻ እዩ። ትዕቢት እዩ። ኣብ መንጎ ትሑታት ባእስን ክርክርን የለን። ሰባት ክትሕቱ ከለዉ ፍቕሪ ይኸውን። ሰባት ክትሕቱ ከለዉ ሰላም ይኸውን። ሰባት ክትሕቱ ከለዉ ምግልጋል ንሓውኻ ይኸውን። ሰባት ክትሕቱ ከለዉ ምህናጽ ንሓዎም ይኸውን። ስለዚ ክርስትያን ማለት ወይ ወደ መዝሙር ክበሃል ከሎ ንርእሱ ጥራይ ዘይነብር ማለት እዩ። ወይ ንርእሱ ጥራይ ዘይነብር፣ ንጎይታን ንኻልኦትን ዝነብር ሰብ ማለት እዩ ወደ መዝሙር። ናይ ርእስኻ ናብራ ትገብር፣ ናይ ርእስኻ ጉዳይ ትገብር፣ ኣብኡ ተቃውሞ የብሉን። መጽሓፍ ቅዱስ እውን ቤትና ከነስተናብር፣ ህይወትና ክንመርሕ ይደልየና እዩ። ኣብኡ ግና ደው ክንብል ኣይደልን እዩ። ካብኡ ሓሊፍና፣ ካብ ንርእስኻ ጥራይ ሓሊፍና ንጎይታ ምግልጋል፣ ንህዝቢ ኣምላኽ ምግልጋል፣ ንኻልኦት ምግልጋል፣ ንኻልኦት ምህናጽ፣ ንኻልኦት ምሕላይ ዝብል እውን ኣብቲ ክርስትና፣ እቲ ቀንዲ ሕመረት ናይ ክርስትና፣ እቲ ትምህርቲ ናይ ወደ መዝሙር፣ ካብ ርእስኻ ወጺእካ ንኻልኦት ምግልጋል፣ ካብ ርእስኻ ወጺእካ ንጎይታ ምግልጋል፣ ካብ ርእስኻ ወጺእካ ንእግዚኣብሔር ምንባር ዝብል ትርጉም እዩ ዘለዎ። እዚ ትርጉም እዚ ሓዚሉ፣ እዚ ወደ መዝሙር ዝብል ማለት እዩ፣ ኣብ ቃል ኣምላኽ ኣብ ብዙሕ ስፍራ ተገሊጹ ንረኽቦ ኢና። ንሕና ከም ኣመንቲ፣ ከም ደቂ መዝሙር ጎይታ፣ ንርእስና ምንባር ጥራይ ዝብል ሓሳብ ሓዲግና፣ ንርእስና ጥራይ ምሕሳብ ሓዲግና፣ ንኻልኦት ከኣ ክንሓስብ ክንጅምር። እቲ ክርስትና ዋና ትርጉሙ፣ ክርስትያን ክበሃል ከሎ፣ ካብ ርእሱ ወጺኡ ንጎይታ ዝነብር፣ ካብ ርእሱ ወጺኡ ንጎይታ ዘገልግል፣ ካብ ርእሱ ወጺኡ ንኻልኦት ዘገልግል፣ ካብ ርእሱ ወጺኡ ንኻልኦት ዝሃንጽ ማለት ምዃኑ ነስተውዕለሉ። ቃል ኣምላኽ ከኣ ደጋጊሙ ከምዚ ኢሉ ይነግረና። ኣብ 2ይ ቆሮንቶስ ምዕራፍ 5 ጥቕሲ 15 ሃዋርያ ጳውሎስ ክዛረብ ከሎ ከምዚ ይብል፣ ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር፣ ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ ይብለና። የሱስ ክርስቶስ ሞት፣ መስዋእቲ ሞት፣ በጃነት ክመውት ከሎ፣ ኣብ ክንዲ ኹላትና ክመውት ከሎሲ እንታይ ምእንቲ ክገብር እዩ? እቶም ንእኡ ዝተቐበልዎ ነቲ ዝሞተን ዝተንስአን እምበር ንርእሶም ምንባር ከቋርጹ እዩ። የሱስ ኣብ መስቀል ተሰቕለ። እቶም ንዕኡ ኣሚኖም ብመንፈስ ቅዱስ ዝደሓኑ ዝተወልዱ ኣመንቲ፣ እቶም ዘለዉ ብህይወት ዘለዉ ምእንትኦም፣ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ ይብለና። ዘገርም። ኣብ ካልእ ስፍራ ድማ ጳውሎስ ክጽሕፍ ከሎ ኣብ ሮሜ ምዕራፍ 14 ብዛዕባ ምብላዕን ዘይምብላዕን ክርክሮም፣ ክመኽሮም ከሎ እቲ ዝበልዕ እቲ ዘይበልዕ ምንም ኣብ ቅድሚ ኣምላኽ እቲ ምብላዕን ዘይምብላዕን ግዛዕ ዘይብሉን ምንም ዝጠቅም ኣይኮነን ምስ በለ፣ ኣብ ጥቕሲ 7 ምስ በጽሐ፣ ካባናስ ሓደ እኳ ንርእሱ ኢሉ ዝነብር የልቦን ይብል። ንርእሱ ኢሉ ካባና ዝነብር የለን። ጳውሎስ ንርእሱ ኣይነበረን። ሃዋርያት ንርእሶም ኣይነበሩን። እቶም ደቂ መዛሙርቲ ጎይታ ንርእሶም ኣይነበሩን። ንጎይታ እዮም ነይሮም። ንኣምላኽ እዮም ነይሮም። እቲ ዝተረፈ ህይወቶም ንጎይታ ምስ ኣመንዎ፣ የሱስ መንፈስ ቅዱስ ምስ መልኦም፣ ምስኡ ክመላለሱ ከለዉ፣ ዝተረፈ ዘመኖም ዝነበርዎ ንጎይታ እምበር ንርእሶም ኣይነበረን። ስለዚ ካባና ሓደ እኳ ንርእሱ ኢሉ ዝነብር የልቦን እሞ፣ ንርእሱ ዝመውት ከኣ ሓደ እኳ የልቦን። ብህይወት እንተነበርና ንጎይታ ኢና ንነብር፣ ወይስ እንተሞትና ንጎይታ ኢና እንመውት እሞ፣ ብህይወት እንተነበርና ወይስ እንተሞትና ናይ ጎይታ ኢና ኢሉ ቃል ኣምላኽ ይነግረና። ስለዚ ንጎይታ ምንባር እዩ ክርስትና፣ ንኣሕዋት ምንባር እዩ፣ ንስድራ ቤት ኣምላኽ ምንባር እዩ፣ ንኻልኦት ምግልጋል እዩ፣ ንኻልኦት ምህናጽ እዩ ክርስትና፣ ብዛዕባ ርእስኻ ኣይኮነን። ኣብ ገላትያ እውን ምዕራፍ 2 ገላትያ ክነንብብ ከለና ኣብ ጥቕሲ 19 ምስ በጻሕና ሃዋርያ ጳውሎስ ብዛዕባ ርእሱ ክዛረብ ከሎ፣ ኣነስ ንኣምላኽ ብህይወት ምእንቲ ክነብር ይብል። ኣነስ ንኣምላኽ ብህይወት ምእንቲ ክነብር ካብ ሕጊ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈ ወዲ ኣምላኽ እየ ዝነብር ዘለኹ ኢሉ ይዛረብ። ቃል ኣምላኽ ክርስትያን ምስ ኮንና ንክርስቶስ ክንነብር ደጋጊሙ እዩ ዝምዕደና። እቲ ሕቶ ንመን ትነብር ኣለኻ? ንመን ትነብር ኣለኻ? እዚ ዘመን እዚ ዘለናዮ ክፍለ ዘመን ስስዐ ዝበዝሖ ዘመን እዩ። ሰብ ብዛዕባ ርእሱ ዝሓስበሉ፣ ብዛዕባ ናቱ ጉዳይ ጥራይ፣ ናይ ካልእ ምንም ዘይዓጦ፣ እታ ናቱ ጥራይ ክገብር፣ ብዛዕባ ካልኦት ሓልዮት ዘይብሉ፣ ንኻልኦት ምህናጽ፣ ንኻልኦት ምብጻሕ፣ ንኻልኦት ምድሓን፣ ንኻልኦት ፈውሲ ዝብል ነገር ዘይብሉ፣ ንኻልኦት በረኸት ዝብል ነገር ዘይብሉ፣ ንዓይ ኣነ ዝብል ጥራይ ዘለዎ ዘመን ኢና በጺሕና ዘለና። ዝዓበየ ዝነኣሰ፣ ኣማኒ ዘይኣማኒ፣ ኩሉ ዓለም ቁልሕ ኢልና ክንሪኣ ከለና፣ ንዓይ፣ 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 ኣነ፣ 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 ናተይ፣ ናተይ፣ ናተይ ኢላ ትነብረሉ ዘላ ዘመን እዩ። እቶም ክርስትያናት ከኣ ካብዚ ኩሉ ባህርያት ዝወፂኦም ብርሃን ዓለም ዝኾኑ፣ ጨው ዓለም ዝኾኑ፣ ምስቲ ዓለም ትኸዶ ዘላ ኣካይዳ ብትዕቢትን ብስስዕን፣ ንሳቶም ድማ ምስኣ ሓቢሮም ብስስዐ ዝኸዱ እንተኾይኖም ብርሃኖም ጸልማት ይኸውን እምበር ክበርሁ ኣይክእሉን እዮም። ቃል ኣምላኽ ክነግረና ከሎ ወሲኹ ኣብ ቀዳማይ ዮሃንስ ሳልሳይ ምዕራፍ ጥቕሲ 16 ከምዚ ይብለና፣ ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋትና ህይወትና ከነሕልፍ ይግብኣና እዩ ይብለና። የሱስ ክርስቶስ ኣብ ክንዳና ከም ዝሞተ ኣብ ክንዲ ኣሕዋትና ኸዓ ንሕና ክንሓልፍ ይግባእ። ማዕረ ክንደይ ኣብዚ በጺሕና ኣለና ኣይበጻሕናን ርእስና ክንምርምር ይግብኣና። ነፍሲ ወከፍና እቲ ቃል ኣምላኽ እቲ ስታንዳርድ እቲ መዐቀኒ እግዚኣብሔር ገይሩልና ዘሎ ብዛዕባ ህይወት ክርስትና ብዛዕባ ወደ መዝሙር ክነግረና ከሎ ግና ከምቲ ክርስቶስ ህይወቱ ሓሊፉ ፍቕሩ ንኣና ዘርኣየና ፍቕሩ ዘፍለጠና ንሕና ኸዓ ኣብ ክንዲ ኣሕዋትና ክንሓልፍ ህይወትና ከነሕልፍ እቲ ቃል ኣምላኽ ዝነግረና እቲ መዐቀኒ ንሱ እዩ። ስለዚ ንኻልኦት ምግልጋል፣ ንኻልኦት ምንባር፣ ንኻልኦት ንበረኸት ምዃን እዚ እዩ ወደ መዝሙር ክኾኖ ዝግባእ። ኣብ ካልኣይ ቆሮንጦስ ሻምናይ ምዕራፍ ሰብ ቆሮንጦስ ዝገበርዎ፣ ሰብ መሰዶንያ ዝገበርዎ፣ ኣብ መቄዶንያ ዝነበሩ እንታይ ከም ዝገበሩ ክነግረና ከሎ፣ እቲ ቃል ኣምላኽ ሃዋርያ ጳውሎስ ኣብቲ ዝጸሓፎ ናብ ሰብ ቆሮንጦስ፣ ካልኣይ ቆሮንጦስ ሻምናይ ምዕራፍ ጥቕሲ 5፣ ሰብ መቄዶንያ እንታይ ከም ዝገበሩ፣ ብፍቓድ ኣምላኽ ቅድም ንጎይታ፣ ድሕሪኡ ኸኣ ንኣና ርእሶም ወፈዩ ይብለና። ርእሶም ወፈዩ እምበር፣ ከምቲ ንሕና ተስፋ ዝገበርናዮ ጥራይ ኣይኮነን። ርእሶም ንጎይታ ዝሃቡ፣ ዝተዋህቡ፣ ኩሉ ህይወቶምሲ ንጎይታ ዝሃቡ ነይሮም። ህይወቶም ንጎይታ ዝተገዝአ ነይሩ። ዘገርም ነገር ከኣ ንጎይታ ጥራይ ዘይኮነ፣ ድሕሪኡ ኸኣ ንኣና ይብል ሃዋርያ ጳውሎስ፣ ነቶም ደቂ መዛሙርቲ ከመይ ከም ዘፍቀርዎምን ከም ዘኽበርዎምን ንበረኸት ከም ዝኾንዎምን ሃዋርያ ጳውሎስ ባዕሉ ንሰብ መቄዶንያ ይምስክረሎም። ስለዚ ኣብዚ ንሪኦ ዘለና ወደ መዝሙር ኣብ ውሽጢ ሕብረት እዩ ዝነብር። ወደ መዝሙር በይኑ ኣይነብርን እዩ። ወደ መዝሙር ምስ ኣሕዋት ሓቢሩ እዩ ዝነብር። ወደ መዝሙር ኣብ ቤት ኣምላኽ እዩ ዝነብር። እቲ ቃል ኣምላኽ ከምኡ ስለ ዝእዝዝ፣ ንሕና ስድራ ቤት ኣምላኽ ኢና። ንሕና ናይ ኣምላኽ ኢና። ውሉድ ኣምላኽ ኢና። ምስ ውሉድ ኣምላኽ ሓቢሩ ዝነብር እዩ ወደ መዝሙር። ስለዚ ቃል ኣምላኽ ክእዝዘና ከሎ፣ ንስኻ ኢሉ ንሓደ ዘይኮነ ንብዙሓት ደጋጊሙ ክእዝዝ ከሎ ንሓድሕድኩም ይብለና። ስለዚ እቲ ንሓድሕድና ምግልጋል፣ ንሓድሕድና ዝኸውን ነገር፣ ከምዛ ኣብ ወንጌል ዮሃንስ ዘንበብናዮ ጎይታናን መድሓኒናን የሱስ ክርስቶስ ዝበሎ፣ ኣነ ኣእጋርኩም ከም ዝሓጸብኩ ንስኻትኩም እውን ንሓድሕድኩም ኣእጋርኩም ተሓጸቡ፣ ተሓጻጸቡ ኢሉ ይዛረብ ማለት እዩ። ስለዚ ንሓድሕድና እንገብሮ ነገር ከም ዘሎ፣ ከም ደቂ መዛሙርቲ ኣብ ቤት ኣምላኽ ኮይንና ክንመላለስ ከለና፣ ኣብ ማእከል ኣሕዋት ግደ ኣለና፣ ሓላፍነት ኣሎና። ክንገብሮ ብኺዳናዊ ተወፋይነት ተወፊና፣ ከም ወደ መዝሙር ክንገብሮም ዝግብኣና፣ ብጎይታ ዝተኣዘዝናዮም ትእዛዛት ንሓድሕድኩም ዝብሉ ኣለዉና። ኣብ ማእከል ኣሕዋት ክንነብር እምበር ንበይንና ክንነብር ኣይተጸዋዕናን። ሰብ በይኑ ክነብር ጽቡቕ ኣይኮነን። ሰብ እግዚኣብሔር ክፈጥሮ ከሎ ሰብ ዝደሊ ገይሩ እዩ ፈጢርዎ። ሪሌሽናል እዩ። ፍቕሪ ይደሊ እዩ፣ ይጠሚ እዩ ሰብ። ሕብረት ይደሊ እዩ። ስለዚ እግዚኣብሔር ኣብ ሕብረት ክንከውን ዝግድደና፣ ዝእዝዘና። ዳዊት እውን እዚ ስለ ዝተረድአ መስለና፣ ኣሕዋት ሓቢሮም ብሓደ ክነብሩሲ ክንደይ ሰናይን ክንደይ ጥዑምን እዩ ይብል። እግዚኣብሔር ከኣ ኣብ ሕብረት ኣሕዋት ከም ዝርከብ ቃል ኣምላኽ ይነግረና። ክልተ ወይ ሰለስተ ብስመይ ኣብ ተኣከብኩምሉ፣ ኣብ ሓደ ሓሳብ ክትኮኑ ከለኹም፣ ክትእከቡ ከለኹም፣ ኣነ ኸኣ ኣብ ማእከልኩም ክኸውን እየ ኢሉ ተስፋ ሂቡ ኣሎ። ስለዚ እግዚኣብሔር ሕብረት የፍቅር እዩ፣ ሕብረት ይደሊ እዩ። ቤት እግዚኣብሔር ብሕብረት ዝንበረሉ ቦታ እዩ። ብሕብረት ዘይንበረሉ ቤት እግዚኣብሔር ዝበሃል የለን። ብግሊ ምንባር ኮይኑስ ቤት እግዚኣብሔር እዩ ተባሂሉ ዝጽዋዕ የለን። ኣብ ሕብረት ኣሕዋት ክንጽንበር፣ መጓሰ፣ እቲ መጓሰ ኣምላኽ ክንከውን። መጓሰ፣ ሓንቲ በጊዕ መጓሰ ኣይትበሃልን እያ። መጓሰ ዝበሃል ካብ ሓደ በጊዕ ንላዕሊ እዩ። ኣባጊዕ ብዙሓት። ስለዚ ኣብ ሕብረት ክንከውን ኢና ተጸዊዕና። እቲ ናይ ግብሪ ሃዋርያት መልእኽቲ ከነጽንዕ ከለና፣ ካብ ምዕራፍ 2፣ ካብ ምዕራፍ 1 ጀሚርና፣ እቶም 120 ብሓንሳእ ሓቢሮም ይጽልዩ ነበሩ ምስ በለ፣ እቶም ዝደሓኑ ድሕሪኡ ብወንጌል ኣሚኖም ዝመጹ ኸኣ ኣብቶም 120 ከም ተጸንበሩ፣ ሓደ ከም ዝኾኑ ይነግረና። ድሕሪኡ 5000 ዝኣኽሉ ኣብታ ማሕበር ተጸንበሩ፣ ብዙሓት ሰባት ኣብታ ማሕበር ተጸንበሩ እናበለ ኣብ ሓደ ሕብረት ከም ዝመጹ እቲ ቃል ኣምላኽ ይነግረና። ቤተ ክርስቲያን ብሕብረት ኮይንካ እትጓዓዞ ጉዕዞ እዩ ማለት። ቤተ ክርስቲያን ከምኡ እዩ። እቲ ጉዕዞ ክርስትና እውን ከምኡ እዩ። ሓቢርካ እትጓዓዞ እዩ። እናተደጋገፍካ እትጓዓዞ፣ እናተሃናነጽካ እትጓዓዞ ጉዕዞ እዩ። በዚ ምኽንያት ድማ እዩ ኣብ መጽሓፍ ቅዱስ ንኣመንቲ እተዋህበ ትእዛዝ ሓድሕድ ኣሎ። ንሓድሕድኩም ዝብል ትእዛዝ ብሕብረት ክንነብር ከለና ክንፍጽሞ ዘሎና ዝተዋህበና ካብ ኣምላኽ ትእዛዝ እዩ። እቲ ዝምድናታት ሓድሕድ ደቂ መዛሙርቲ የሱስ ክርስቶስ ዘመልክት ንሓድሕድኩም ዝብል ሓረግ ኣሎ። እዚ ንሓድሕድኩም ዝብል ሓረግ ኣብ ሓድሽ ኪዳን ልዕሊ 50 ግዜ ተዋፊሩ ኣሎ። ልዕሊ 50 ግዜ። እዚ ንሓድሕድኩም ዝብል ሓረግ ሓድሽ ኪዳን ድማ ኣመንቲ ኣብ ሰበኻ ማሕበር ክህብዎን ክቕበልዎን ዝግባእ፣ ኣብ ሕብረት ክነብሩ ከለዉ እቶም ኣመንቲ ክህብዎን ክቕበልዎን ዝግባእ ኣገልግሎት ሓድሕድ ዘመልክት ሓረግ እዩ። ስለዚ ኣብ ቤት ኣምላኽ ክትመጽእ ከለኻ ክትህብ ክትቅበል እንኮላይ፣ እቲ ምሃብን ምቕባልን፣ ምቕባል ጥራይ ኣይኮነን፣ ምሃብን ምቕባልን ሓድሕዳዊ ፍቕሪ፣ ሓድሕዳዊ ሓድነት፣ ሓድሕዳዊ ምግልጋል ከም ዘሎ። ስለዚ እቲ ንሓድሕድኩም ዝብል ትእዛዝ ናይ ሓድሽ ኪዳን ኣብ ማሕበር ኮይንና፣ ኣብ ሕብረት ኮይንና ክንህቦን ክንቅበሎን ዝግባእ ኣገልግሎት ሓድሕድ ዘመልክት ከም ዝኾነ ነቕልበሉ። ኣብ ሓደ ክልል ወይ ዞባ ወይ ሰበኻ ዝርከቡ ኣመንቲ ብቐረባ እናተራኸቡ ክገብርዎ ዝግብኦም ግዴታታት ሓድሕድ ድማ እዩ ዝገልጽ። እዚ ሓድሕዳዊ ግዴታታት እዚ ድማ ቅድም ንኣምላኽ፣ ብድሕሪኡ ድማ ንሓድሕድና ብኺዳን ተወፊና፣ ንሓድሕድና ከም ሓደ ኣካል ኮይንና ክንገላገል ከም ዝግብኣና ዝእዝዝ ትእዛዝ እዩ። ምስዚ ንሓድሕድኩም ዝብል ሓረግ ድማ ግቡእና ከም እንፍጽም፣ ከም እዙዛት ውሉድ ኮይንና ክንገብሮም ዝግብኣና ብግልጺ ተጻሒፎምልና ዘለዉ ኣብ ሓድሽ ኪዳን 21 ትእዛዛት ኣለዉና። እዞም 21 ትእዛዛት ተዋሂቦምና ኣለዉ። ስለዚ በይንና ክንነብር ኣይተጸዋዕናን። በይንና ክንነብር ኣይደሓናን። በይንና ክንነብር ኣይኮነን እቲ ህይወት ክርስትና ዝጀመርናዮ። ብሕብረት ብኺዳን ተወፊና እናሃብና እናተቐበልና ንሓድሕድና እናተገላገልና ክንነብር እዩ ህይወት ክርስትና ሂቡና ጎይታ። ኣብ ብሉይ ኪዳን እውን እንተረኣና ከምኡ ዝዓይነቱ ከም ዝነበረ ይነግረና። መጀመርያ እቲ ንሓድሕድኩም ዝብል ቀዳማይ ትእዛዝ ክንሪኦ ዝደሊ፣ ጎይታ ዝሃበና ትእዛዝ ንሓድሕድኩም ተፋቐሩ ዝብል እዩ። ኣብ ብሉይ ኪዳን እውን ከይተረፈ እዚ ቃል እዚ ከም ዝነበረ ንርኢ። ንደቂ እስራኤል ተዋሂቡ ኣብ ዘሌዋውያን ምዕራፍ 19 ጥቕሲ 18 ዘሎ ብፍላይ ከንብቦ ይፈቱ። ንደቂ ህዝብኻ ሕነ ኣይትፍደን ኣይትቀየምን፣ ንብጻይካስ ከም ርእስኻ ደኣ ፍተዎ፣ ኣነ እግዚኣብሔር እየ ኢሉ። ኣነ እግዚኣብሔር እየ። እቲ ዝእዝዞ ዘሎ ኣብ ማእከል ደቂ ህዝብኻ ንበር። ኣብ ማእከል ደቂ ህዝብኻ ክትነብር ከለኻ ሕነ ክትፈዲ ኢልካ ኣይትሕሰብ። ኣብ ማእከል ደቂ ህዝብኻ ክትነብር ከለኻ ኣይትቀየም፣ ብቂምታ ኣይትመላለስ። እንታይ ደኣ ንብጻይካስ ከም ርእስኻ ደኣ ጌርካ ፍተዎ፣ ኣነ እግዚኣብሔር እየ ኢሉ ቃል ኣምላኽ ይነግረና። እዚ ቃል እዚ ኣብ ዘሌዋውያን ኣብ ብሉይ ኪዳን ኢና ንረኽቦ። እግዚኣብሔር ዘላለማዊ ፍቕሪ እዩ። እቲ ዝኣዘዞ ትእዛዝ ፍቕሪ ድማ ኣብ ብሉይ ኪዳን ከም ዝኣዘዞ ኣብ ሓድሽ ኪዳን እውን ኣዚዙ። ጎይታናን መድሓኒናን የሱስ ክርስቶስ ድሕሪ እታ ዝዓረገላ፣ ቅድሚ እታ ዝዓረገላ ግዜ ዘላ፣ ድሕሪ ትንሳኤኡ ንደቂ መዛሙርቱ ብዙሕ ትእዛዝ ኣየሸክመኩምን እየ ኢልዎም። ሓንቲ ትእዛዝ እየ ዝህበኩም፣ ንሓድሕድኩም ክትፋቐሩ። ከምቲ ኣነ ዘፍቀርኩኹም፣ ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተልያትኩም፣ በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ ይብል። ዘገርም እዩ። ኣብታ ዘሌዋውያን ዘንበብናያን ኣብዛ ዮሃንስ ዘንበብናያን ፍልልይ ኣለወን። ኣብታ ዘሌዋውያን ዘንበብናያ፣ ከም ነፍስኹም ጌርኩም ንብጻይኩም ኣፍቅርዎ እያ ትብል። ሓጥኣን ከለና፣ ንሕና ጸላእቱ ከለና፣ ንሕና ብመገድና እናኸድና ከለና፣ እምቢ እናበልናዮ ከለና እዩ። የሱስ ክርስቶስ ፍቕሩ ብመስዋእቲ ገይሩ ዘርኣየና። ገና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ፣ ኣምላኽ እታ ፍቕሩ ንኣና በዚ የርኢ ኣሎ ኢሉና ኣብ ሮሜ 5ይ ምዕራፍ። ስለዚ ጎይታናን መድሓኒናን የሱስ ክርስቶስ እቲ ናይ ሓድሕድኩም ዝብል ትእዛዝ ክህብ ከሎ፣ ንሓድሕድኩም ተፋቐሩ፣ ከምቲ ኣነ ዘፍቀርኩኹም ከምኡ ጌርኩም ከኣ ንሓድሕድኩም ተፋቐሩ። እቲ ቅድም ዝነበረ ኣብ ብሉይ ኪዳን ዝነበረ መዐቀኒ ሰብ ክኸውን ከሎ፣ ኣብ ሓድሽ ኪዳን ናይ ፍቕሪ መዐቀኒ ግና ክርስቶስ ኮይኑ ኢና ንረኽቦ። ኣብ ብሉይ ኪዳን ንሓድሕድኩም ንብጻይካ ከም ርእስኻ ጌርካ ኣፍቅሮ እዩ። ኣብ ሓድሽ ኪዳን ግን ከምቲ ኣነ ንኣኻ ዘፍቀርኩኻ ጌርካ ንብጻይካ ኣፍቅሮ እዩ ዝብል። ዘገርም፣ ከቢድን ረዚንን ዝኾነ ናይ ፍቕሪ ትእዛዝ እዩ ኣብ ሓድሽ ኪዳን ተዋሂቡና። ኣብ ብሉይ ኪዳን ጸላኢኻ ጽላእ፣ ፈታዊኻ ኸኣ ፍቶ ከም ተባህለ፣ እዝንኻ ንዝሃረመካ እዝንኻ ኣብ ክንዲ እዝኒ፣ እዝኒ ኣብ ክንዲ ዓይኒ፣ ዓይኒ ኣብ ክንዲ ስኒ፣ ስኒ እዩ ነይሩ። ኣብ ሓድሽ ኪዳን ምስ መጻና ግና ጸላእትኹም ኣፍቅሩ እዩ ዝብል። ጸላእትኹም ኣፍቅሩ፣ ንዝረግሙኹም መርቑ፣ ንዘሳድዱኹም ጸልዩሎም እዩ ዝብል። ናይ ሓድሽ ኪዳን ዝዓበየን ዝኸበረን እዩ። ኣማኒ ፍቕሪ ተማሂሩ እዩ። ፍቕሪ ዘይፈልጥ ኣማኒ የለን። ፍቕሪ ዘይፈልጥ እሞ ኣማኒ ክኸውን እውን ኣይክእልን። ምኽንያቱ መስዋእቲ የሱስ ክርስቶስ ናይ ፍቕሪ መግለጺ እዩ። ንየሱስ ክርስቶስ ክኣምኖን ክቕበሎን ከሎስ ፍቕሪ ተረዲእዎ እዩ። ኣምላኽ ስለ ዘፍቀረኒ ወዱ ኣብ ክንዳይ ኣሕሊፉ መስዋእቲ ደሙ ኣፍሲሱ ሓጢኣተይ ክምሕረኒ ስለ ዝደለየ ኣምላኽ ፍቕሪ እዩ፣ ክርስቶስ ፍቕሪ እዩ ኢሉስ ፍቕሪ ተማሂሩ ፍቕሪ ፈሊጡ እዩ ክርስትያን ዝኸውን። ስለዚ ነታ ዝፈለጥናያ ፍቕሪ፣ እታ ኣምላኽ ብመንፈስ ቅዱስ ኣብ ልብና ብክርስቶስ ገይሩ ዘፍሰሳ ፍቕሪ፣ ካብ ልብና ከነፍስሳ እዩ ዝእዝዘና ዘሎ። ንሓድሕድኩም ተፋቐሩ። እታ ንኣኹም ዘርኣኹኹም ፍቕሪ፣ እታ ኣባኹም ብመንፈሰይ ኣብ ልብኹም ዘፍሰስኩዋ ፍቕሪ ንኻልኦት ኣርእይዎም። ንኻልኦት ከኣ ፍቕሪ ሃብዎም። ንሓድሕድኩም ተፋቐሩ። ኣመንቲ ናይ ክርስቶስ፣ ደቀ መዝሙር ናይ ክርስቶስ ምዃንኩም እትፍለጡሉሲ ብጽልእኹም ኣይኮነን፣ ብባእስኹም ኣይኮነን፣ ብኽርክርኩም ኣይኮነን፣ ወይ ብስብከትኩም ኣይኮነን፣ ብብዝሒ ጸሎትኩም ኣይኮነን፣ ብብዝሒ ጾምኩም ኣይኮነን። ናተይ ምዃንኩም ትፍለጡሉስ ንሓድሕድኩም ክትፋቐሩ ከለኹም እዩ ኢሉ። ኣብ ንሓድሕድኩም ፍቕሪ ምስ ዝህልወኩም እዩ። ኣብ ንሓድሕድኩም ምግልጋል ምስ ዝህልወኩም እዩ ኢሉ እዩ እቲ ቃል ኣምላኽ ዝነግረና ዘሎ። ስለዚ እቲ ቀዳማይ ትእዛዝ ሓድሕድ ወደ መዝሙር ብኺዳን ተወፋይነት ከም ልማድ ኣብ ህይወቱ ኩሉ ግዜ ክገብሮ ዘለዎ እንታይ እዩ እንተኢልና፣ እቲ ንሓድሕድኩም ተፋቐሩ ዝብል ትእዛዝ ከኽብሮ፣ ብኺዳን ከኽብሮ፣ ክእዘዞ፣ ንሓዉ ከፍቅር፣ ነቲ ምስኡ ዘሎ ኣብ ጎኑ ከፍቅሮ፣ ክሓልየሉ፣ ህይወቱ ክሳዕ ዘሕልፈሉ እኳ ክሳዕ ክንድቲ ከፍቅሮ ክሓስብ፣ እቲ ቃል ኣምላኽ ዝእዝዞ እሱ ስለ ዝኾነ፣ ናይ ስግኡ ድልየትን እቲ ስምዒቱን ተቖጻጺሩስ ነቲ ቃል ኣምላኽ ክእዘዞ እየ ኢሉ ክውስን። ከምቲ ቃል ኣምላኽ፣ እወ ስምዒተይ ከምዚ እዩ ዝብለኒ ዘሎ፣ እቲ ስጋይ ከምዚ እዩ ዝብለኒ ዘሎ፣ እቲ ቃል ኣምላኽ ከኣ ከምዚ እዩ ዝብለኒ፣ ስምዒተይ ስቕ በል፣ ኣነ ንቓል ኣምላኽ ክእዘዝ እየ ኢሉስ ወዲ መዝሙር ስምዒቱ ረጊጹ ነቲ ሓቂ ቃል ኣምላኽ ዝእዘዝ እዩ። ዘፍቅር እዩ ማለት እዩ። ዘፍቅር ኩነታት ዘየለ ከሎስ ዘፍቅር ማለት። ከም ይሁዳስ ቀረታዊ ኣብ ማእከል ከለውስ ውርድ ኢሉ ከም የሱስ ክርስቶስ ዝገበሮ ኣእጋር ዝሓጽብ ማለት እዩ። ረዚን ዝኾነ ትእዛዝ እዩ ተዋሂቡና ዘሎ ኣሕዋተይ። ዘይነፍቅር እንተለና ከም ኣመንቲ ኣብ ውሽጥና ናይ ጽልኢ መንፈስ ኣትዩና እንተሎ ርእስና ክንምርምር ይግባኣና እዩ። ከምቲ ኣምላኽ ዝደልየና ኣይኮንናን ዘለና። በረኸትናሲ መዕጸዊ ጌርናሉ ኣለና። እቲ ናይ እግዚኣብሔር ፌቨር፣ እዚ ከም ልበይ ብኡ ዝሰመርኩ ክብለናስ ኣይክእልን እዩ። ኣብ ጽልኢ እናተመላለስና ከለና። ስለዚ ብኡ ዝሰመርኩ ወደይ ንሱ እዩ ክብለና እንተኾይኑ፣ ፌቨር ኣባና ዝእዘዘኒ ወደይ፣ ከም ልበይ ዝኾነ ወደይ ክብለና እንተኾይኑስ፣ ነቲ ጎይታ ዝኣዘዘና ንሓድሕድኩም ተፋቐሩ ዝብል ቃል ከነኽብሮ ግዲ እዩ። ኣብ ወንጌል ዮሃንስ ምዕራፍ 15 እውን ደጊሙ ከምኡ ኢሉና ኣሎ፣ ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዛተይ እዚ እዩ ምስ በለ፣ ሰብ ንህይወቱ ኣብ ክንዲ ኣዕሩኽቱ በጃ ከሕልፍ ካብዚ ዝዓቢ ፍቕሪ የልቦን። ንስኻትኩም እዚ ዝኣዘዝኩኹም ዘበለ እንተገበርኩም ኣዕሩኸይ ኢኹም። እቲ ካብ ኣቦይ ዝሰማዕክዎ ዘበለ ንኣኻትኩም ስለ ዘፍለጥኩኹም እየ ኣዕሩኸይ ዝብለኩም ዘለኹ። ባርያስ ጎይትኡ ዝገብሮ ኣይፈልጥን እሞ ደጊም ባሮት ኣይብለኩምን እየ። ኣነ ሓሬኹኹም እምበር ንስኻትኩም ኣይሓረኹምንን። ክትከዱ ፍረ ክትፈርዩ፣ ፍሬኹም እውን ነባሪ ክኸውን፣ ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም ምስ በለ፣ ኣብ ጥቕሲ 17፣ ንሓድሕድኩም ክትፋቐሩ እዚ እእዝዘኩም ኣለኹ ኢሉ ይዛረብ። ስለዚ እቲ ኦልቲሜት፣ እቲ ዝለዓለ ትእዛዝ ጎይታ ንሓድሕድና ክንፋቐር እዩ። ዕዳ ፍቕሪ ከም ዘለና እዩ ቃል እግዚኣብሔር ኣምላኽ ዝነግረና። ካልእ ዕዳ የብልናን። ስለዚ ንሓድሕድኩም ተፋቐሩ ዝብል እቲ ዓቢ ትእዛዝ ከም ደቀ መዝሙር ጎይታ፣ ከም ሰዓብቲ ክርስቶስ ኮይንና ክንገብሮ እዩ ዝግባእ። ኣብ ሮሜ ምዕራፍ 13 ጥቕሲ 8 እውን ከምዚ ይብለና፣ ናይ ፍቕሪ ዕዳ ከም ዘለና ይነግረና። እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሕድኩም ምፍቓር እንተዘይኮይና፣ ንገለ እኳ ዕዳ ኣይሃልኹም። እታ ንሓድሕድኩም ምፍቓር እንተዘይኮይና፣ ንገለ እኳ ዕዳ ኣይሃልኹም ኢሉ ቃል ኣምላኽ ይነግረና። ኣብ ጥቕሲ 9፣ ቀዳማይ ተሰሎንቄ ምዕራፍ 4 ካብ ጥቕሲ 9 ጀሚርና እንተንቢብና እውን፣ ብናይ ፍቕሪ ሕውነት ግና ንስኻትኩም ባዕልኻትኩም ንሓድሕድኩም ንምፍቓር ካብ ኣምላኽ ተማሂርኩም ኢኹም እሞ፣ ንሓድሕድኩም፣ ነስተውዕለሉ እቲ ቃል፣ ንስኻትኩም ባዕልኹም ንሓድሕድኩም ምፍቓር ካብ ኣምላኽ ተማሂርኩም ኢኹም። ንሓድሕድና ምፍቓር፣ ናይ ፍቕሪ ነገር ካብ ሰብ ኣይኮንናን ተማሂርናዮ። ንሕና ኣመንቲ ካብ ኣምላኽ ኢኹም ተማሂርኩሞ ይብለና። ክጽሕፈልኩም እውን ኣየድልየንን እዩ። ከመይስ ካብ ኣምላኽ ዝተምሃርኩም ኢኹም። ምፍቃር ንሓድሕድኩም፣ ምፍቃር ንኻልኦትሲ ካብ ኣምላኽ ተማሂርኩም ኢኹም ይብለና። እዚ ድማ ነቶም ኣብ ብዘሎ መሴዶንያ ዘለዉ ኩላቶም ኣሕዋት ትገብርዎ ኣለኹም። ግናኸ ኣቱም ኣሕዋትና ኣዚኹም እናወሰኽኩም ክትከዱ እምዕደኩም ኣለኹ። በቲ ፍቕርሲ እናነደዱ ክኸዱ፣ ንሓድሕዶም ምፍቓር እናበዝሓሎም፣ እናወሰኹ፣ በቲ መንፈሳዊ ነገር እናወሰኹ፣ እናዓበዩ ክኸዱ እዩ ዝዛረብ ዘሎ። ብፍቕሪ ክውስኹ እዩ። ንክርስቲያን ተዋህቦ ሓደ ዓቢ ናይ ምዕባይ ሓላፍነት ብፍቕሪ፣ ብፍቕርን ብእምነትን ኢና ንዓቢ፣ ብኻልእ ኣይኮነን። ብፍቕርን ብእምነትን ሓደ ኣማኒ እንተዓብዩ እኹል ይዓቢ ኣሎ። ናይ ብሓቂ መንፈሳዊ ዕቤት ብፍቕሪ ምዕባይን ብእምነት ምዕባይን፣ ብእምነት እናዓበየ ብፍቕሪ እናዓበየ እንድሕር ከይዱ ኣማኒ ናይ ብሓቂ ምዕባይ ብክርስቶስ ረኺቡ ከም ዘሎ ኢና ንፈልጥን ነረጋግጽን ማለት እዩ። ስለዚ ንሓድሕድኩም ዝብል ቀዳማይ ትእዛዝ ንሓድሕድኩም ተፋቐሩ ዝብል እዩ። ክብሪ ንኣምላኽ ይኹን። ኣብዚ ጥራይ፣ ኣብ ተሰሎንቄ ጥራይ ዘይኮነ፣ ኣብ ያዕቆብ እውን ክጽሕፍ ከሎ ዘገርም ነገር ጴጥሮስ እውን እንደገና ጽሒፉ ኣሎ። እተን ጥቕስታት ሓደ ብሓደ ክብለን እየ። ኣብ ያዕቆብ ካልኣይ ምዕራፍ ጥቕሲ 8 ኸኣ፣ ሕጂ ግና ከምቲ ጽሑፍ ንብጻይካ ከም ነፍስኻ ጌርካ ኣፍቅሮ ዝብል፣ ነቲ ንጉሳዊ ሕጊ ብሓቂ እንተፈጸምኩምዎ ሰናይ ትገብሩ ኣለኹም። ንጉሳዊ ሕጊ ኢልዎ። እቲ ንጉስ እግዚኣብሔር እዩ። ንጉሳዊ ሕጊ ኸኣ ንብጻይካ ከም ነፍስኻ ጌርካ ኣፍቅሮ ዝብል እዩ። ንብጻይካ ከምቲ ክርስቶስ ንኣኻ ዘፍቀረካ ጌርካ ኣፍቅሮ። ኣብ ቀዳማይ ጴጥሮስ ቀዳማይ ምዕራፍ እውን ካብ ጥቕሲ 22 ክነግረና ከሎ፣ ብህያውን ንዘለኣለም ብዝነብር ቃል እምበር፣ ካብ ዘይጠፍእ ዘርኢ እምበር፣ ካብ ጠፋኢ ዘርኢ ኣይኮንኩምን ከም ብሓድሽ እተወለድኩም። ንሓቂ እናተኣዘዝኩምዋ፣ ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ግብዝና ዘይብላ ፍቕሪ፣ ግብዝና ዘይብላ ፍቕሪ ኢሉ ቀጺሉ ኸኣ፣ ብንጹህ ልቢ ንሓድሕድኩም ብሓቂ ተፋቐሩ። እዚ ናይ ፍቕሪ ነገር ብኣፍ ዝውዳእ ኣይኮነን። ናይ ግብዝና ፍቕሪ ኣሎ። ልብኻ ካልእ፣ ኣፍካ ካልእ፣ ግብርኻ ካልእ፣ ኩሉ ፋሕፋሕ ዝበለ። ጎይታ ዝደልዮ ግን ልብናን ግብርናን ሓደ ክኸውን እዩ። ብዘይ ግብዝና ክንፋቐር። ብዘይ ግብዝና። እዚ ዘመን እዚ ከቢድ ዘመን ስለ ዝኾነ፣ ብኣፎም ዘፍቅሩኻ ቁጽሪ የብሎምን፣ ናይ ብሓቂ ዘፍቅሩኻ ግን ደሊኻ ኣይትረኽቦምን ኢኻ። ናይ ብሓቂ ፍቕሪ ኣሎ ድዩ የለን ዘጠራጥር ዘመን እዩ። ኣላ ድያ እታ ፍቕሪ? ስለዚ ብሓቂ ተፋቐሩ፣ ብንጹህ ልቢ ተፋቐሩ፣ ብዘይ ግብዝና ተፋቐሩ። ኣብዚ ኣብ ኣሜሪካ ሓደ ካብቲ ባህሎም ተማሃርናዮ እንታይ እዩ? ተሓጒስካ ዋላ ኣይተሓጎስካ ሰብ ክትርኢ ከለኻ ፍሽኽ በል። እቲ መጀመርያ ኣብዚ ዓዲ ምስ መጻና ፍሽኽ ተበሉናሲ ዝፈተውና ዝተቐበሉና እዩ ዝመስለና ነይሩ። ግና ፍሽኽ በሉ ኢሎም ስለ ዝተማሃሩ ፍሽኽ ክብሉ ጽንሕ ኢሎም ከኣ ጽውግ ፍሽኽ ጽውግ ርኢ ምስ በሉኻ ፍሽኽ ክብሉ መጡ። ደሓር ተረኣና እናጸናሕና ምስ ከድናስ ለካ ባህሊ እዩ። ሰብ ክትርኢ ከለኻስ ፍሽኽ በል እዩ። ኣብ ራሻ እንተኸድካ ኸኣ ገጽካ ኩሉ ግዜ ምስ ተጸወገ እዩ። ኸኣ ናይ ጋሻ ኸኣ ሃርድ ፌስ እዩ ዘሎ። እንታይ ኮይነ እየ ፍሽኽ ዝብል እንታይ ረኺበ እየ ኸኣ እብልዎ ኸኣ በባህሉ መቸም ኣለዎ። እዚ ናይ ኣሜሪካ ሰሓቕ ግን ናይ ሓቂ ፍሽኽታ ኣይኮነን። ናይ ሓቂ ሓቂ ዘለዎ ፍሽኽታ ኣይኮነን። ግብዝነት እዩ። ኣብ ፍቕሪ ክንመጽእ ከለና ኸኣ ናይ ሓቂ ፍቕሪ ክንፋቐር፣ ናይ ሓቂ ፍሽኽታ ክህልወና፣ ናይ ሓቂ ሰሓቕ፣ ናይ ሓቂ ሓጎስ፣ ብሓቂ ብሓቂ ክንፋቐር፣ ናይ ሓቂ እምነት ክህልወና፣ ግብዝና ዘይብላ ፍቕሪ፣ ኣፍኣዊት ዝኾነት ዘይኮነትሲ ናይ ልቢ ዝኾነት ፍቕሪ። ጥዑም ወለላ መዓር ዘለዋ እሞ ኣብ ልቢ ግና ሴፍ ዝኾነት ዘይኮነሲ ብሓቂ ብልቢ ብውሽጢ ክንፋቐር እግዚኣብሔር ይደልየና። እታ ናይ ብሓቂ ናይ ልቢ ፍቕርኻ ብግብሪ እያ ትግለጽ። ብሓቂ ትረአ እያ ማለት እዩ። ጴጥሮስ ሕጂ ተፋቐሩ ጥራይ ዘይኮነ ዝብል ዘሎሲ፣ ንሓቂ እናተኣዘዝኩማ ግብዝና ዘይብላ ፍቕሪ ኣሕዋት ነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ ይብለና። ክብሪ ንኣምላኽ ይኹን። እግዚኣብሔር ይርዳእና። ኣብዚ ዘመን እዚ ንሓድሕድና ከምዚ ናይ ኣምላኽ ዝኾነ ሓቀኛ ፍቕሪ ክህልወና፣ ካብ ልቢ ዝመንጨወ ፍቕሪ ክህልወና፣ መንፈስ ቅዱስ ዘለዎ፣ ናይ ብሓቂ ኣምላኽ ዝፈርህ፣ ፍርሃት ኣምላኽ ዘለዎ፣ ካብ ፍርሃት ኣምላኽ ዘለዎ ልቢ ዝነቐለ ፍቕሪ ክህልወና እግዚኣብሔር ይደግፈና። ሓደ ትእዛዝ እዚ እዩ። ኣብ ቀዳማይ ዮሃንስ ሳልሳይ ምዕራፍ ጥቕሲ 11 እውን ከምዚ ኢሉና ኣሎ፣ ንሓድሕድና ክንፋቐር እዚኣ እታ ካብ መጀመርታ ዝሰማዕኩማ መልእኽቲ እያ ኢሉና። መጀመርያ ዝሰምዕዋ መልእኽቲ ሃዋርያትሲ ንሓድሕድኩም ተፋቐሩ ዝብል እዮም ሰሚዖም። ካብ መጀመርያ ዝሰማዕኩማ መጀመርያ መልእኽቲ ፍቕሪ ኢኹም ሰሚዕኩም። ንሓድሕድኩም ተፋቐሩ ዝብል መልእኽቲ ኢኹም ሰሚዕኩም እሞ ንሓድሕድና ክንፋቐር የዘክሮም ኣሎ። እዚኣ እታ ካብ መጀመርታ ዝሰማዕናያ መልእኽቲ እያ። ስለዚ ንሓድሕድና ንፋቐር ኢሉ ዮሃንስ ይምህር። እንደገና ደጊሙ እውን ኣብ ካልኣይ ምዕራፍ ቀዳማይ ዮሃንስ ካብ ጥቕሲ 3 ጀሚረ ከንብቦ እየ። ዘገርም ዝኾነ ብዛዕባ ፍቕሪ ተዛሪቡ ኣሎ። ንሕና ትእዛዛቱ እንተሓሎና ከም እንፈልጦ በዚ ኢና እንፈልጥ። ሓደ ትእዛዛቱ ክንሕሉ ይብለና ኣሎ። ሓደ ካብቲ ትእዛዛቱ እንታይ ኢልናዮ? ንሓድሕድኩም ተፋቐሩ ዝብል። ንሕና ትእዛዛቱ እንተሓሎና ከም እንፈልጦ በዚ ኢና ንፈልጥ። ኣነ እፈልጦ እየ ዝብል ትእዛዛቱ ኸኣ ዘይሕልዎ ንሱ ሓሳዊ እዩ። እቲ ሓቂ እውን ኣብኡ የላን። እቲ ንቓሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም። ኣብኡ ከም ዘሎና በዚ ኢና ንፈልጥ። እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሶ ንሱ እውን ከምኡ ኮይኑ ክመላለስ ይግብኦ እዩ። ፍቑራተየ፣ እቲ ኻብ መጀመርያ ዝነበረኩም ብሉይ ትእዛዝ እምበር፣ ሓድሽ ትእዛዝ ኣይኮንኩን ዝጽሕፈልኩም ዘለኹ። እቲ ብሉይ ትእዛዝ እዚ ዝሰማዕኩምዎ ቃል እዩ። ከም ብሓድሽ ብእኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ። ጸልማት ሓሊፉ እዩ እሞ፣ እቲ ብርሃን ሓቂ እውን ድሮ እኳ የብርህ ኣሎ። ኣብ ብርሃን ኣለኹ ዝብል ንሓዉ ኸኣ ዝጸልእ ክሳዕ ሕጂ ኣብ ጸልማት እዩ ዘሎ። እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዐንቀፊ እውን ኣብኡ የልቦን። እቲ ንሓዉ ዝጸልእ ግን ኣብ ጸልማት እዩ ዝነብር፣ ኣብ ጸልማት እዩ ዘሎ፣ ኣብ ጸልማት እውን ይመላለስ። ጸልማት ነዒንቱ ስለ ዘዕወሮ ድማ ናበይ ከም ዝኸይድ ኣይፈልጥን እዩ። ብጽልኢ ዝድፋእ ኣበይ ከም ዝኸይድ ኣይፈልጥን እዩ። ኣብ ናይ ጽልኢ መንፈስ ዘሎ ሰብ ኣብ ጸልማት እዩ ዘሎ፣ ኣብ ብርሃን ኣይኮነን ዘሎ። እቲ ቃል ኣምላኽ ክነግረና ከሎ ኩሉ ግዜ እዩ ዝዕንቀፍ። ኣብ ጽልኢ ዝነብር ሰብ መዐንቀፊ ኣብ ቅድሚኡ እዩ፣ ኩሉ ግዜ ይዕንቀፍ። ብሓቅን ኣብ ፍቕርን ዝነብር ግን ኣብ ብርሃን ዝነብር ስለ ዝኾነ ኣይዕንቀፍን። ስለዚ ብጽልኢ ዝመላለስ ዕውር ኢሉ፣ ዕውር እዩ፣ ናበይ ከም ዝኸይድ ኣይፈልጥን እዩ። ኣበይ ይኸይድ ኣለኹ፣ ኣበይ ክበጽሕ ኣይፈልጥን እዩ። ኣብ ጽልኢ መንፈስ ዝመላለስ ሰብ ከምዚ ዕንክሊል እዩ ዝብል። ዕንክሊል መገዱ ኣይፈልጥን እዩ። ኣብ ፍቕሪ ዝነብር፣ ኣብ ፍቕሪ ዝመላለስ ግና ኣብ ብርሃን ይነብር። ኣበይ ከም ዝኸይድ ይፈልጥ፣ መጀመርትኡ ይፈልጥ፣ መዕለቢኡ ይፈልጥ፣ መወዳእትኡ ይፈልጥ እዩ። ናይ ክርስቶስ እንተኾይንና፣ ኣብ ብርሃን ንነብር እንተኾይንና፣ ንሓድሕድና ብምፍቓር ኢና እንገልጾ። ጐይታ ዝኣዘዘና ትእዛዝ ከኣ ንሓድሕድኩም ተፋቐሩ እዩ። ትእዛዙ እንሕሉ እንተኾይንና ውሉዱ ኢና። ውሉድ እንተኾይንና ከኣ ትእዛዝ ንሕሉ ኢና። እቲ ውሉድ እዩ ትእዛዝ ኣምላኽ ዝሕሉ። ውሉድ እንተኾይንና ትእዛዝ ኣምላኽ ንሕሉ። ትእዛዝ ኣምላኽ ንሕሉ እንተኾይንና ከኣ ንብጻይና ነፍቅር። ኣብ ፍቕሪ ኢና ንነብር። ስለዚ እቲ ቀዳማይ ትእዛዝ ጐይታ ንሓድሕድኩም ተፋቐሩ እዩ ዝብለና ማለት እዩ። ክብሪ ንኣምላኽ ይኹን። እቲ ካልኣይ ትእዛዝ ኣብ ዝመጽእ ክንሪኦ ኢና። እቲ ካልኣይ ትእዛዝ ሓድሕድካ ጾር ሓድሕድኩም ጹሩ ዝብል እዩ። ናይ ሓውኻ ናይ ብጻይካ ጾር ምስካም ከም ዘሎ። ስለዚ ወደ መዝሙር ክንብል ከለና ኣብ ማእከል ኣሕዋቱ ኮይኑ ንምህናጽ ኣሕዋቱ ዝጽዕር ከም ዝኾነ ንሓዞ። ኣብ ማእከል ኣሕዋቱ ኮይኑ ንርእሱ ጥራይ ዝነብር ኣይኮነን፣ ንኻልእ ዝነብር፣ ንጎይታ ዝነብር እዩ ወደ መዝሙር። ሃይላይት ክትገብሩሉ፣ ምልክት ክትገብሩሉ ይደሊ ኣለኹ። ወደ መዝሙር ንጎይታ እዩ ዝነብር። ወደ መዝሙር ንርእሱ ጥራይ ኣይኮነን ዝነብር። ወደ መዝሙር ኣገልጋሊ፣ ወደ መዝሙር ንኻልኦት ዝሃንጽ እዩ። ንኻልኦት ዝጠቅም እዩ። ንኻልኦት ምጽንናዕ ዝኸውን እዩ። ንኻልኦት ደገፍ ዝኸውን እዩ። ንኻልኦት በረኸት ዝኸውን እዩ። ብዛዕባ ርእሱ ጥራይ ዝሓስብ ኣይኮነን። ጽባሕ ናይ ርእሱ ይሓስብ፣ ሎም ናይ ርእሱ ይሓስብ፣ ንዓመታ ንርእሱ ይሓስብ፣ ንርእሱ እናሓሰበ ዝኣርግ ኣይኮነን። ንርእሱ እናሓሰበ ዝጠፍእ ኣይኮነን። ወደ መዝሙር ንኣምላኽ እናገልገለ፣ ንኻልኦት እናጠመተ፣ ንኻልኦት እናገልገለ፣ እግሪ እናሓጸበ፣ ብትሕትና እናተመላለሰ፣ ብፍቕሪ እናተመላለሰ ዝነብር እዩ። እዚ ከም ደቂ መዛሙርቲ ጎይታ እቶም ንሓድሕድካ ዝብሉ፣ ንሓድሕድኩም ዝብሉ ትእዛዛት ክንፍጽም ይግባኣና እዩ። እዚ ጾር ንሓድሕድኩም ጹሩ ዝብል ጀሚርና ዘይንውድኦ ስለ ዝኾነ፣ ንሎሚ ምሸት ኣብዚ ክኣኽለና እዩ። ንጎይታ ኣመስጊንና ኣገልግሎትና ክንውድእ ኢና። ኩላህና ኣብ ዘለናዮ ንጸሊ። እግዚኣብሔር ኣምላኽና፣ በዚ ምሸት እዚ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ብኣኻ ኢና ንነብር ዘለና እግዚኣብሔር፣ ብኣኻ ንወሳወስ፣ ብኣኻ ኢና ዘለና። ጎይታ ክብሪ ንኣኻ ንበካ። ሎሚ ድማ ተዛሪብካና ኣለኻ ብቓልካ ጎይታ። ነዚ ዝሰማዕናዮ ኣብ ውሽጥና ጸሓፎ። ኣብ ጽላት ልብና እግዚኣብሔር ይኹን፣ ይወቀጥ፣ ኣይውጻእ። ንዘለኣለም ዝጠቅም ኮይኑ፣ ዝመርሕ ኮይኑ ብርሃን ይኹነና። እንርስዖ ቃል ኣይኹን፣ እንዝክሮ ቃል ይኹን። ናይ ፍቕሪ ሰባት ክንከውን ክንጽዕት፣ ካብ ልብና ክንውስን፣ ምጽላእ ዝብል ነገር ካብ ልብና ክነውጽእ፣ ቶክሲክ ምዃኑ፣ መርዚ ምዃኑ፣ ጽልኢ ኣብ ውሽጥና ክቕመጥ መርዚ ምዃኑ ተረዲእና፣ ካብ ልብና ጽልኢ ኣውጺእና፣ ካብ ልብና ቂምታ ኣውጺእና፣ ልብና ብፍቕሪ ክንመልኦ፣ ወእግዚኣብሔር ጎይታ ሰራዊት ክትረድኣና ብስም ኢየሱስ ንጽሊ ኣሎና። እግዚኣብሔር ኣምላኽና፣ ኣብዛ ዓለም እዚኣ ብርሃን ክንከውን፣ ኣብዛ ዓለም እዚኣ ጨው ክንከውን፣ ኣብዛ ዓለም እዚኣ ንምድሓን ካልኦት ክንከውን፣ ኣብዛ ዓለም እዚኣ ንኻልኦት በረኸት ክንከውን፣ ኣብዛ ዓለም እዚኣ ንኻልኦት ፈውሲ ክንከውን፣ ኣብዛ ዓለም እዚኣ እግዚኣብሔር ኣምላኽና ጠቐምቲ ክንከውን፣ ንስኻ ትጥቀመሎም ክቡራት ኣቑሑ ክንከውን፣ ወእግዚኣብሔር ኣምላኽና ንደሊ ኣለና። ወዮ መንፈስ ቅዱስ ምልኣና። ነዚ ምእንቲ ክንገብሮ ክንክእልሲ ሓይሊ ዕጥቐና መንፈስ ቅዱስ። ብመስመር ዝርእዩ ዘለዉ ባሮትካ ሓይሊ ዕጥቆም፣ ንቓልካ ክእዘዝዎ፣ ከም ቃልካ ክኾኑ መንፈስ ቅዱስ ውረድ ኣብ ልዕሊኦም። ውሽጦም እተዎ፣ ህይወቶም እተዎ፣ ኩነታቶም ወእግዚኣብሔር ግዝኣዮ። ናይ ፍቕሪ ወእግዚኣብሔር እንሆ ብመንፈስ ቅዱስ ፍቕሪ ኣምላኽ ኣብ ህይወቶም ይፍሰስ፣ ይብዝሓሎም። ብፍቕሪ ዕልቕልቕ ይበሉ። ልቦም ብፍቕሪ ይፈወስ፣ ኣእምሮኦም ብፍቕሪ ይፈወስ። ፍቕሪ ትግዝኣዮም። ንስኻ ግዝኣዮም ኣምላኽ ፍቕሪ፣ ንስኻ ግዝኣዮም። ንነፍሲ ወከፍና ጎይታ ግዝኣና። ጎይታ፣ ናትካ ሪፕረዘንታቲቭ ኢና፣ ናትካ ኣምባሳደር ኢና፣ ናትካ ወከልቲ ኢና ኣብዛ ምድሪ እዚኣ ዘለና እሞ፣ ህዝብኻ እግዚኣብሔር፣ ቤተ ክርስቲያን ናይ ፍቕሪ ማዕከን ክትከውን፣ ናይ ፍቕሪ መኣዲ ዘለዋ ክትከውን፣ ብፍቕራ ንብዙሓት እትማርኽ ክትከውን፣ ጽልኢ ዘበለ፣ ጸርፊ ዘበለ፣ ቆዮቓ ዘበለ፣ ኣነ ፈልጥ እየ ዝብል ዘበለ ናይ ልዕልና መንፈስ፣ ናይ ትዕቢት መንፈስ ብኢየሱስ ክርስቶስ ስም ይሰበር። ትሕትና ንህዝብኻ ኣልበሶ፣ ፍቕሪ ንህዝብኻ ኣልበሶ። ብሓቂ ክንፋቐር ብዘይ ግብዝና፣ ወእግዚኣብሔር ግብዝና ዘበለ ብስም ኢየሱስ ክርስቶስ ይሰበር። ብንጹህ ብሓቂ ካብ ልቢ ዝኾነ ፍቕሪ ክንፋቐር ይኹነልና። እግዚኣብሔር ንቤተ ክርስቲያን ብጽሓያ፣ ንቤተ ክርስቲያን ብጽሓያ። ኣብቲ ቀደም ዝነበረቶ ኣብ ናይ ኣቦታት፣ ኣብ ናይ ሃዋርያት፣ ኣብ ናይ ነቢያት፣ ኣብቲ ናይ ቅዱሳን ዘመን ምለሳ። ብሓይሊ መንፈስ ቅዱስ ኣጥለቕልቃ፣ ሪቫይቫል ይምጻእ። ፍቕርን ሕውነትን ምሕዋይን ምጽንናዕን ኣብ ቤተ ክርስቲያን ይረኸብ። ሰባት ኣብ ቤተ ክርስቲያን መጺኦም ይፈወሱ። ሰባት ኣብ ቤተ ክርስቲያን መጺኦም ይጸናንዑ። ሰባት ኣብ ቤተ ክርስቲያን መጺኦም ፍቕሪ ይጽገቡ። ወእግዚኣብሔር እዚ ክትገብር ንልምን ኣሎና። ይከኣለካ እዩ እግዚኣብሔር። ንኣምነካ ኢና። ንስኻ ኢኻ ኩነታትና ትልውጥ። ንኣኻ ንኣምን። ኩነታትና ለውጥ እግዚኣብሔር። ኩሉ ክብሪ ንኣኻ ንበካ። ምሳና ስለ ዘለኻ ተመስገን። ብሽም የሱስ። ኣሜን። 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 እግዚኣብሔር ይባርኽኩም። ጸግኡ የብዝሓልኩም። ሰላሙ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ምሳኹም ይኹን። ንቓሉ ክትነብሩ ክትክእሉ ኸኣ ጸጋን በረኸትን ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሌኹም ኣንብሮ ኣለኹ። ተባረኹ።